ሰላም ዝኸበርኩም ተኸታተልትና ምሳና ምስ ቁሽ ዳቪ ሜድያ ይኹም ዘለኹም ንመጀመርያ እንኳዕ ብድሓን መጻኹም ናብ ቁሽ ዳቪ ሜድያ። ቁሽ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታት መሃርና ዘናጋዕ ጠቃምን ዝበልናይ መደባት ክነቕርበኩም ንመጀመርያ ግን ነዚ ቻናልና ሓደስቲ ዝኾንኩም ሳብስክራይብ ሸር ላይክ ብምግባር ክታውዑና ንላኹ ይቐኒ። ሰላም ዝኸበርኩም ተኸታተልትና ምሳና ምስ ሩፍ ዳቪ ሜድያ ኢኹም ዘለኹም። ብምቕፃል እምበኣር ናይ ሎም መደብና ብዛዕባ ኣውቶ ስታርተር ካር ጃምፕ ስታርተር ባተሪ ናይ መኪናና ምስዝድቅስ ወይ ምስሞት ብኸመይ ነበራብሮ ተርኢ ቪድዮ ሒዘልኩም መፅእ ኣለኹ። እምበኣር ከስቲ ናፍታ ቪድዮ ከብለኩም ብመጀመርያ እንኳዕ ብድሓን መፃኹም ናብ ሩፍ ዳቪ ሜድያ። ሩፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታት መሃርን ጠቃምን ኣዘናጋዕን ዝብልናዮ መደባት ነቕርበልኩም ኢና። ብመጀመርያ ግን ነዚ ቻነል ሓደስቲ ዝኾንኩም ሳብስክራይብ ሸር ላይክ ብምግባር ክተተባብዑና ብክብሪ ንዕድም። ብዙሕ ግዜ ሃንድበት ባተር ናይ መኪናና ምትሳእ ኣብዛኣብየና ግዜ ካልኦት መኪና ተድልየና ጃምፕ ጌርና ጃምፐር ኬብል ጌርና ንክነተሳአ ማለት እዩ። እዚ ግን ኣዝዩ ኣብ ናይ ህፁፅ ግዜ ንክተተግሮ ኣዝዩ ኣሸጋሪ እዩ። ምክንያቱ መጀመርያ ካልኦት መኪና ተድልየካ ካልኦት መኪና ረከቡን እንተ ደኣ ስታርት ጃምፐር ካብ ልሕር ኣብ ጠቃኻ ዘይብልካ እዚ ነገር ንክተተግሮ ኣዝዩ ኣሸጋሪ ይኸውን ማለት እዩ። ነዚ ፍታሓ ዝበልክዋ ሓንቲ ኣዝያ ጠቃሚት መሳርሒት ሕዘልኩም መፅእ ኣለኹ። እዛ መሳርሒት እዚኣ ፓወር ባንክ ወይ ናይ ሓይሊ መዕቀቢ ትበሃል። እዛ ፓወር ባንክ ንመኪና ንምትሳእ ጥራይ ዘይኮነ ንዝተፈላለዩ ነገራት ክንጥቀምላ ንኽእል ኢና። ንኣብነት ኣብ ንገሸሉ ግዜ ቴሌፎናትና ቻርጅ ንክንገብር፣ ላፕቶፓት ቻርጅ ንክንገብር፣ ከምኡውን ከም መብራህቲ ክንጥቀመላ ንኽእል ኢና። ካሊእ እውን ክንጥቀመላ ንኽእል ኢና። እዛ መሳርሒት እዚኣ ክሳብ 1000 ኣምፔር ወይ ከዓ 12000 ሚሊ ኣምፔር ሓይሊ ፀዓት ኣለዋ ኤሌክትሪክ ማለት እዩ። ኣብ ሓደ ግዜ ድሕር ክሳብ 100% ፎል ድሕር ጌርናይ ቻርጂ ልዕሊ 20 ዝደቀሰ ናይ ባትሪ ናይ መኪና ተተስአልና ትኽእል። ክሳብ 12 ቮልት ወይ 10 ኣምፔር ከዓ ቢሲ ዝኾነ ግሬት ማለት ዝኾነ ንብረት ቴፕ ክኸውን ትኽእል ወይ ካሊእ ከዓ ክንጥቀምላ ንኽእልና ንውልዕላ ንኽእል ኢና። እምበኣር ገ ናብታ ንብረት ከብለኩም እዛ ትሪእዋ ዘለኹም ኣውትሊድ ፓወር ባንክ ትበሃል ወይ ከዓ ማልቲፋንክሽናል ፓወር ባንክ ፓወር ቬክል ባንክ ትበሃል። ኦኬ፣ ኣብዚ ድሕር ትሪእዎ ኣለኹም ያ ከመይ ጌርና ኣብቲ ናይ መኪናና ባትሪ ነልግቦ እንታይ ክንገብር ኣለና። መጀመርያ መምርሒ ኣብዚ ኣለና። ኣዝዩ ብቐሊል መንገዲ ክንጥቀመላ ንኽእል መሳርሒ እያ። ኦኬ ያ ካብ መጀመርያ ንክትከፍታ ብጣዕሚ ደስ ዝብል እያ። መጠርነፊ ቦርሳ ኣለዋ ወይ ከዓ እዚ ፖርታብል ፕሮቴክሽን ባክ ዝበሃል ማለት እዩ። ኦኬ ያ ኩሉ ግዜ ዝኾነ ናይ ኤሌክትሮኒክስ ወይ ዝኾነ ንብረት ክንገዝእ ከለና እቲ ዩዘር ማንዋል እንትድሕር ተኸቲልና ብጣዕሚ ፅቡቅ እዩ። ምክንያቱ ዝኾነ ጌጋ ከጋጥመና ይክእልኒ ክንጥቀንቀቕ ከዓ ፅቡቅ እዩ። ኦኬ ፕሮዳክትስ ኤንድ ኣክሰሰሪስ ዝብል ኣለና። ኣብዚ ስቶሬጅ ባተሪ ዋየር ክሊፕ ያ ዋየር ክሊፕ ኣለና። ሞባይል ፎን ኣዳፕተር ናይ ቴሌፎን ኣዳፕተር ወይ ከዓ ፓወር ኣዳፕተር ቻርጅ መግበር ኣለና። ንቴሌፎን ቻርጅ ክንገብረሉ ንኽእል ኢና ወላ እውን ንዓ እንታና ፓወር ባንክ ቻርጅ ክንገብረሉ ንኽእል ኢና ማለት እዩ። ጉድ ያ ብዛዕባ ትሕዝቶ ናይታ ፓወር ባንክ ኣብ ዘለና ፍላሽ ላይት ስዊች ኣውትፑት 12 ቮልት 10 ቮልት ኣውትፑት ኩክ ቻርጀር ኣብ ዘለና 435 ፓወር ባንክ ስዊች ኣብ ዘለና ክሪኢኩም ኣብታ መሳርሒት
ያ ጃምፐር ስታርት ሶኬት አለና ያ ጉድ ከመይ ጌርና ኣብ ኤሌክትሪክ ናይ ገዛና ወይ ኣብ ሶኬትን ከመይ ጌርና ቻርጅ ክንገብራ መብርሒ ኣለና። ብጣዕሚ ኣዝዩ ብዝቀለለ መንገዲ ዝኾነ ሰብ ክገብሮ ዝኽእል ነገር ማለት እዩ፣ ዝኾነ ሓገዝ ናይ በዓል ሞያ ከይተጠቀመ ማለት እዩ። እዚኣት ምስልታ ፓወር ባንክ ኣውትሊድ ፓወር ባንክ ብጣዕሚ ንእሽተ እያ፣ ፎካስ እያ፣ ከባድ ኣይኮነትን። ኣብ ኢድካ ትሓዝ ትኽእል ንብረት እያ። ንጀምር ያ ኦን ኦፍ ስዊች ኣለና፣ ዩኤስቢ ኮኔክተርስ ኣብዚ ኣለና፣ ኣውትፑት ኣለና ኣብዚ ናይ 12 ቮልት ፕላስ እቲኣ ጃምፐር ሶኬት፣ ጃምፐር ሶኬት ከዓ ኣብዚ ኣለና፣ ኣውቶ ስታርት ፓወር ሶኬት ኣለና ኣብዚ፣ ፍላሽ ላይት ስዊች ኣብዚ ላትና፣ ፍላሽ ላይት ከዓ ኣብዚ ኣለና ማለት እዩ። ኦኬ ንጀምር። መጀመርያ ኦን ክገብረየ ቸክ ንምግባር ማለት እዩ 84% ባተሪ ኣለዋ ኣብዚ ንሪኦ፣ ኣብዚ ዲስፕሌይ ንእሽተይ ዲስፕሌይ ኣላታ። ያ ብጣዕሚ ኣዝዩ ሓያል ዝኾነ ብርሃን ኣለዋ። ኣብ ግዜ ፀልማት ብጣዕሚ ፅቡቅ ክጠቅመና ይኽእል እዩ። ኦኬ ሕጂ ከዓ ሞባይል ቻርጅ ትገብር ዶ ኣይትገብር ንዝብል ከዓ ቸክ ክንገብር ኢና ማለት እዩ። ኣብዚ ኬብል ኣለኒ ኦኬ እቲ ኣለኹ እዛ ፍላሽ ላይ ምስወድዓናያ ሰሪሓ ቻርጅ ክትገብር ጀሚራላ ማለት እዩ። ኣብ ዛዕሉ እውን ክንሪኣ ንኽእል ኢና። ስለዚ ናብ ዝቕፅል ንኽድ ጃምፐር ሶኬት ኣብዚ ኣላትና ንኸይንደናገር እዚ ሓንቲ ወገና ፀፋሓ ኣብዚ ሓንቲ ወገና ከዓ ክብብ ዝበለት እያ። ስለዚ ክንወቲ ከለና እታ ፅፍሕ ዝበለት ንዓ ርኢና ፈጫፋ ምስ ፅፍሕ ዝበለት ንእትዋ ማለት እዩ፣ ፅቡቅ ጌርና ነግጥማ። ስለዚ ኣትያላ ማለት እዩ። ምስ ኣተወት ቀይሕ ኣብ ፖዘቲቭ ንገብሮ ኣብቲ ፕላስ ዘሎ ናይ ምድማር ምልክት ዘለዎ ኣብ ፖዘቲቭ፣ ፀሊም ከዓ ኣብ ኔጌቲቭ ኣብ ማይናስ ምልክት ዘለዎ ኣብ ባተርና ንገብሮ ማለት እዩ። እሱ ምስ ገበርና እዛ ኦን ኦፍ ትብል ዘላ እንታይ ኦን ንጥውቃ። ኦን ምስ ጥውቕና ሽዑ ኣብ ውሽጢ 3 ሰከንድ ቀልጢፍና ናብ መኪና ናብ ምታው መፍትሕ ናይ መኪና ናሶኪና መኪና ነትስእ ማለት እዩ። ብተግባር ኣብ መኪና ብኸመይ ትሰርሕ ንዝብል ከዓ ብሓባር ናብ መኪና ንዕና። እምበር ክስ ሕጅታ መኪና ዳሊና ኣለና ከመይ ጌርና ምስ ባተርና ነልግቦ ብሓባር ንከታተል። መጀመርያ እታ ናይ ፖዘቲቭ እታ ፕሉስ ትብል ዘላ ንኸፍታ፣ እዛ ቀያሕ ናይ ፖዘቲቭ ምልክ ዘላታ ነርግባ። ብድሕሪኡ እታ ፀላም ናይ ኔጌቲቭ ምልክት ዘላታ ማለት እዩ። ብድሕሪኡ እታ ኦን ትብል ዘላ ንውላዓ ሽዑ ተቃላጢፍና ኣብ ውሽጢ 3 ሰከንድ ዘይመልእ መኪናና ንውዳዕ ማለት እዩ። መኪና ተሲኣ ማለት እዩ። ስለዚ ስራሕትና ልክ ብከምታ ናይ መጀመርያ እታ ባተሪ ንልዕላ ማለት እዩ። መጀመርያታ ነጋቲቭ ብድሪኡ እታ ፖዘቲቭ፣ ስለዚ ወዲእና ኣለና ማለት እዩ።
ከምዚኣ ብምግባር ብዝቐሊለ ኣገባብ መኪናና ክነደስእ ንኽእል። ስለዚ እምበር እዛ ናይ ሎሚ ዓንቲ ቪድዮ ጠቒማትኩም ክኾን ብጣዕሚ ተስፋ ይገብር። ከምኡ ውን ንካልኦት ንክትባፃሕ ሸር ግበርዋ፣ ሳብስክራይብ ላይክ ክኾን ኣይትሕምቑ። እንተደኣ ሓጋዝ ኮይና ጠቂሙ ረኽብኩም ከዓ ኣብ ታሕቲ ኮመንት ግደፍለዩ። ናሃናፂ ኮነ ማዕባር ርእቶኹም ምቕባል ኩሉ ግዜ ፅልዋትና የቐኒልና። ቻው ሮማዓልቲ